ሰሊሶም ዳብላኻ፣ ሰሊሶም፣ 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 ሰሊሶም ዳብላኻ፣ ሰሊሶም። We lost half the lead out in the crash, so that was a bit unfortunate. But then Mike still keep fighting and could find Biniam. He was Like, woo! Super good, yeah. What can I say now? And my mother, my father is with the green suit, and my mother also with the green dress. And I was just super happy. Also, they changed the color. ሰሊስካዮም እምበኣር። ሕጂ ግርም። ኣገኛዕ በሊሕ ወለዶ። ትም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። እምበኣር ኣብዚኣ ቪድዮ እዚኣ ናይ ሎሚ ፍሉይ ናብ ቢንያም ዘተኮረት፣ ናብ ኮርሶ፣ ናብ ውድድር ብሽክሌታ ዘተኮረት ቪድዮ እየ ክገብር። መምስ ተዓወተ ሓሳብና ከይኣከብና ቪድዮ ስለ ንገብር፣ ስለ ዝገብር ዘለኹ፣ ኣብ ሓጎስን ኣብ ደስደስን ከለኻ ዕሙቕ ዝበለ ሓበሬታ ብዛዕባ እቲ ውድድር ክንህብ ኣይንኽእልን ዘለና። ስለዚ ሎሚ እዛ ቪድዮ እዚኣ ብዛዕባ እቲ ዘሎ ኩነታት፣ ብዛዕባ ቁጠባዊ መዳይ ናይዚ ስፖርት ክንርኢ ኢና። ብዛዕባ ቢንያም ሓደ ሓደ ኣገደስቲ ዘረባታት እውን ይወፁ ኣለዉ። ንዓታቶም እውን ክንሪኦም ክንፍትን ኢና። ስለዚ ብኩሉ መንገዲ ሓደ ራውንድድ ዝኾነ ስፍሕ ዝበለ ሓበሬታ ክበኩም እየ። መጀመርያ ግን እንታይ ከርእየኩም ደልየ ኣለኹ፣ በዚኣ ኣሰልጣኒኡን ቢንያምን ዝበልዎ ብዛዕባ እዚ ዘሎ ኩነታት እስከ ንጀምር፣ ሽዑ ናብ ኣስመራ ክንከይድ ኢና። ብል ኣዋሂድና ቀሪብና ኣለና፣ ንክትከታተሉ ብኽብሪ ንዕድም። So ኣብ ኣስመራ ወይ እውን ኣብ ኤርትራ ከም ዝስማዕ ዘሎ ሰብ ቀጠልያ ካምቻ ወይ ማልያ ዘይገበረ ዳርጋ ኣብቲ ከተማ ክዘውር ኣይክእልን እዩ ዝበሃል ዘሎ። ስለዚ ቀጠልያ ክዳን ተደልዩ ክርከብ ኣይክእልን እዩ ዘሎ ተባሂሉ ኣብ ኤርትራ። እዚ ወረ እዚ ድማ ኣብዚ ጽምብል እውን ንርኢ ኣለና። ኣቦ ንቢንያም ኣቶ ግርማይ ቀጠልያ ማልያ ገይሩ ምስ በዓል ቤቶም ኩላቶም ዳርጋ ቀጠልያ፣ ወላ እታ ሩም ናቱ እውን ቀጠልያ ቦያ ከም ዝለኸይዋ ኣብዚኣ እስከ ስምዕዋ። በዚኣ ክንጅምር ቅድሚ ናብቲ ካልእ ምሕላፍና፣ ነዚኣ ቢኒ ዝገበራ ካብ ዶኩመንታሪ ናይ ቢኒ ዝመፀት እያ እዚኣ። Big question. What does this mean for Africa? That's a cliche question maybe already. What does this mean for Eritrea maybe? እዚ ቢንያም ዘምፅኦ ዘሎ ዓወት፣ መቸም ዘን ክዳውንቲ ትርእይወን ዘለኹም እንዳ ኣቦይ ግርማይ ቀጠልያ ክዳን እዮም ተኸዲኖም፣ እታ ባንዴራ ጥራይ ቀያሕ ኮይና ዘላ። ስለዚ እንታይ ኢና ንርኢ ዘለና? እታ ቀጠልያ ዳርጋ ኣብ ኩሉ እያ ሰፊራ ዘላ። እዛ ሕቶ እዚኣ ድማ ንቢንያም፣ እዚ ዓወት እዚ እንታይ ትርጉም ኣለዎ ንኣፍሪካ? እዚ ዓወት እዚ ድማ ልዕሊ ኩሉ እንታይ ትርጉም ኣለዎ ንኤርትራ ንዝበለ ክምልስ ከሎ እስከ ስምዕዎ። Lieven Corthout, one of your best friends, director of your documentary, shared some footage of Asmara. People are going crazy. Everybody's wearing a green jersey. Yeah, absolutely. I think now it's really popular, the green jersey. Every single guys, they send me a message with the green jersey, with the green T-shirt. Oh, guys, it's so wonderful. Also, my father and my mother. My father is with the green suit, and my mother also with the green dress. And I was just super happy. Also, they changed the color of inside my house. The So እንታይ ዝብል ዘሎ፣ ናይ ብሓቂ ተሓጒሱ ዘሎ ቢንያም፣ ከምዚ እዚ ዶኩመንታሪ ናቱ ዝገብሩ ዘለዉ ሰባት እዮም። ገለ ክፋል ናታ እዮም ሪሊዝ ገይሮማ። So ካብ ኤርትራ ዝመፆ ስእልታት ክርኢ ከሎ ኩሉ ሰብ ቀጠልያ ተኸዲኑ ከም ዘሎ፣ ቀጠልያ ዘይብሉ ድማ ናይ ብሓቂ ሽግር ኣጋጢምዎ ከም ዘሎ እዩ ዝንገር። ኣነ እውን ሓንቲ ኣረጊት ነይራትኒ ቀጠልያ፣ ቀደም ኣይነበረንን ማልያ፣ ግን ቀጠልያ ሓንቲ ማልያ ነይራትኒ፣ ንዓ ይደሊ ኣለኹ። ኩላ ሰብ እያ ሽግር ኣጋጢምዋ ዘሎ ቀጠልያ ማልያ ንምኽዳን ማለት እዩ። ብሓፈሻ እንታይ ዝብል ዘሎ ቢንያም፣ ኣቦን ኣዲኡን ገዝኡ እንኮላይ ከይተረፈ እታ ሩም ናቱ ቦያ ቀጠልያ ይለኽይዋ ከም ዘለዉ፣ ስለዚ ቀጠልያ ርሕስቲ ትግበረና እያ ኮይና ዘላ። እዋኑ ግዜ ክረምቲ እዩ። ቀጠልያ ድማ ልክዕ ነቲ እዋኑ ዘንፀባርቕ፣ ኣብ ግዜ ጥሉል ክራማት ቀጠልያ ማልያ ተኸዲኑ ክኸይድ ከሎ ዓቢ ትርጉም ዘለዎ እዩ ንኤርትራ። ስለዚ ንህዝብና ዓቢ ትርጉም ዘለዎ እዩ። ቀጠልያ ሕብሪ ህዝቢ ኤርትራ እቲ ዝያዳ ዝፈትዎ እዩ። ብዙሕ ክፋል ናይ ሕብረተሰብና ብሕርሻ ስለ ዝነብር ክንዲ ቀጠልያ ደስ ዝብሎ ሕብሪ የለን። ምክንያቱ ግራትካ ቀጠልያ፣ መሮር ቀጠልያ እንተመሲሉ፣ ኩሉ ቀጠልያ እንድሕር ኮይኑ ካብኡ ዝፅብቕ ነገር የለን። ኣግራብ ቀጠልያ እንተኮይኑ ካብኡ ዝፅብቕ ነገር የለን። ኣነ ብነብሰይ ቢንያም ቀጠልያ ማልያ ከይተኸደነ እውን ኣብ ግሪን ቦታ ወክ ምግባር ክፈቱ ማለት እዩ። ቀጠልያ ደስ ክብለኒ ማለት እዩ። ስለዚ እንኳዕ ናብቲ ንፈትዎ ሕብሪ መሊስና ካብ ንፈትዎ ገበርካና ቢኒ እሞ ክንብል ድሕሪኡ ናብቲ ኮርሶ ክምለስ ኢና። Green and Really? Already now it's like crazy, you know, it's really wonderful. Like, I'm just super happy to be Eritrean. ከምዛ ንሪኦ ዘለና I am super happy ኤርትራዊ ብምዃነይ ኣዝየ ይሕጎስ፣ ኣዝየ ይኮርዕ። ናይ ብሓቂ ኩሉ ነገር ድማ ደስ ዘብል እዩ እናበለ እዩ ዝዛረብ ፀኒሑ። ንመለስ ኣብቲያ። እንታይ ንርኢ ኣለና ኣብዚ? እዚ ኣቶ ግርማይ ኣብቲ ከተማ ማለት ህይወቶም ከቢድ ኮይኑ ከም ዘሎ በሰንኪ ዝሓወስ ሓጎስ ከመይ ገይሮም ዝበዛ ክገብሩ እዮም፣ ከመይ ገይሮም ክንቀሳቀሱ እዮም እውን ካልእ ኣርእስቲ እዩ። ናይ ብሓቂ ከምዚ ዓይነት ሓጎስ ከጋጥመካ ከሎ ኣብ ኤርትራ ክኸውን ከሎ እዩ ደስ ዝብለካ፣ ምስቲ ፀጥታ ናቱ፣ ምስቲ ርግኣት ናቱ እምበር ከምዚ እኮ ኣብ ካልእ ቦታ እኮ ከምዚ ዓይነት ሓጎስን ፈንተዝያን መዓት ስርቅን መዓት ገበናትን እዩ ዝፍፀመሉ። ግን ኣብ ኤርትራ ግን ብሓፈሻ ከምዚ ከጋጥም ከሎ it's really beautiful. But then when it opened, Just one second, sorry. So ንመለስ ኣብዚ somehow እቲ ድምፂ What does this mean for So ደሓን፣ I didn't want the sound anyway. So እንታይ ኢና ንርኢ ዘለና? እዚ ነገራት እዚ፣ እዚ ፅምብል እዚ ንህዝቢ ኤርትራ ዓቢ ትርጉም እዩ ዘለዎ። ነቲ መንእሰይ ነዚ እናረኣየ ክዓቢ ከሎ፣ ነዚ እናሰምዐ ክዓቢ ከሎ ክሳዕ ክንደይ ዓቢ ለውጢ ከምፅኣሉ ከም ዝኽእል ንዓን ነዛ ድምፂ ናቶም ንእሽተይ ከስማዓኩም፣ ሓንቲ መልእኽቲ ከስማዓኩም ደልየ ስለ ዝፀናሕኩ ነዚኣ እናረኣኹም ፅኑ። ቢንያም መርዓዩ እዚ። ተመሊሰ ከርእየኩም እየ ደሓን። ኦኬ፣ እዛ ድምፂ ናታ ገለ ተቆሪፃ ኣላ እዚኣ። But it's alright. እቲ ድምፂ ብጣዕሚ ሓጎሶም እናገለፁ ከለዉ፣ ካብ ልቦም ደስ ደስ ዝብሎም እናተዛረቡ ከለዉ፣ ንኩሉ እቲ ዘሎ ኩነታት ንክገልፅዎ እናተሸገሩ ምዃኖም እዮም። ኣብ ኤሪ ሊንክ ኣላትኩም፣ ሶሪ፣ ኣብ ኤሪ ሊንክ ኣላትኩም ኬድኩም ረእይዋ ብሰፊሑ። እቲ ሓበሬታ ኣነ ሕልፍልፍ እናበልኩ እየ ከርእየኩም እውን ሓሲበ ፀኒሐ። ስለዚ እንታይ ንርኢ ኣለና? ህዝቢ ኤርትራ ካብ መጠን ንላዕሊ ተሓጒሱ፣ ዳርጋ እዛ ዓመት እዚኣ ብመዓልቲ ናፅነት ሕልፍ ኢሎም፣ ሕጂ ድማ ካብኣ ቀፂሎም ገና ወርሒ 7 ከለና ኣብ ዓብዪ ደስታን ሓጎስን ፅምብልን ከም ዘለዉ፣ እዚ ድማ ነቲ ህዝቢ ዓብዪ ፍናን ሂብዎ ከም ዘሎ፣ ሞራል ሂብዎ ከም ዘሎ፣ ናብ ሓጎስ ገፁ ይወስዶ ከም ዘሎን እዩ ዘርኢ። ሕጂ ምናልባት እዚ ኣብ ድሓር ምልስ ኢለ ክርእዮ ክፍትን እየ። ኣሰልጣኒ ናይ ቢንያም እንታይ ይብል ብዛዕባ እዚ ዘሎ ኩነታት? ቅድም ቢኒ እውን ሎሚ እዛ ቪድዮ ኣብ ዝገብረላ ዘለኹ ድሓር ምሸት ቦላታ ሰለብሬት ክንገብር ንኸውን ኢና። Fastest sprinter in the biggest race in the world is Eritrean. How does that sound? Like, woo! Super good, yeah. What can I say now? ሱፐር ጉድ ናት ናይ ቢንያም ማርካ ምዃና ፈሊጥና ኣለና ምሽ? ኣብ ዓለምና እቲ ዝቐልጠፈ ቮላቲስታ ወይ ስፕሪንተር ወይ ቅፅበታዊ ውድድር ተቐዳዳሚ ኤርትራዊ ቢንያም ግርማይ ዝበሃል። እንታይ ይስማዓካ? ከመይ ትሪኦ ነዚ ምስ በሎ፣ ፏ፣ መግለፂ ስኢንሉ ማለት እዩ። ስለዚ ከምዚ ንሪኦ ዘለና ቢኒ ዳርጋ ንኩላቶም ዩሮስፖርት እንታይ ኢሎም ገሊፆሞ? ማስተር ስፕሪንተር ኢሎሞ፣ ማስተር። ስለዚ ኣብዚ ዝግበር ዘሎ ብሕጂ ዝመፅእ ውድድራት እውን ቢንያም ቢግ ቢግ ቻለንጀር ክኸውን ምዃኑ። Just time to show. And you showed, because you gave a clean pair of heels to all the best sprinters on a real sprint stage. You're the fastest man here, and that jersey is more yours than ever today. Jasper Philipsen was sixth, I think, so you've gained 36 points on him today. That makes that jersey, ooh, close to being yours. እንታይ ክብሉ ጀሚሮም ኣለዉ? እዛ ቀጠልያ ሕብሪ ቀዳመይቲ ሃንደበት ክትኣቱ ትኽእል ኢኻ። ካልኣይቲ ድማ እስከ ደሓን ኢልናካ ኢና። ሳልሰይቲ ስለ ዝደገምካ እዛ ቀጠልያ እዚኣ ካባኻ ንላዕሊ ዝግብኦ ሰብ የለን። ዋላ እቲ ነጥቢ ጋባ ጌርካዮ ዘለኻ፣ ዋላ እቲ ድሕሬኻ ዝነበረ ያስፐር ኣብቲ ሳልሳይ፣ ያስፐር ፊሊፕሰን ማለት እዩ፣ ኣብታ ሳልሰይቲ ቅጽበታዊ ውድድር ዝነበረት ቢንያም ተዓወተላ መበል ሻድሻይ ኮይኑ ኣትዩ። ኣብቲ ኢንተርሚድየት ስፕሪንቲንግ እውን ቢንያም እዩ ሓሊፍዎ ነይሩ። ስለዚ እቲ ጋፕ ኣብ መንጎኦም ዘሎ ልዕሊ 100 ኮይኑ ኣሎ። ስቲል ብዙሕ ውድድራት ስለ ዘሎ ናይ ሎሚ ውድድር እያ ዳርጋ ወሳኒ ክንብል ንኽእል። ቢንያም ሎሚ እውን ዓቢ ትጽቢት እዩ ዝግበረሉ፣ ኣብ መበል 13 ደረጃ ስቴጅ ማለት እዩ። እንታይ ዓይነት ውጽኢት ከምጽእ ይኽእል ክንጽበዮ ኢና። እስከ ቢንያም እንታይ ይብል ኣብዚ? Yeah, like I said, for me, to be honest, when I already won two times, I really don't care. I'm just every single moment I just enjoy. To be honest, like also in the bus, just come on, guys, let's do our job. We don't care if we lose or if we win. Let's enjoy every single moment. So I think that's give us a lot of morale on So እዛ ዘረባ እዚኣ ሰሚዕኩም ኣለኹም። እዛ ዘረባ እዚኣ ንቢንያም ምናልባት ብሕጂ እውን ኣዝዩ ሓያል ክትገብሮ ትኽእል። እዚኣ ሳይኮሎጂካዊ መረዳእታ ክብላ ይኽእል ኣነ። እንታይ ትብል ዘሎ ቢኒ? ድሮ ምስቶም ቲም ናተይ ክልተ ግዜ ምስ ሰዓርና በቃ ተመስገን ኢልና ኢና ንሕና። ካብ ሕጂ ንደሓር ኢንጆይ ጥራይ ንግበሮ፣ ሪላክስ ንኹን፣ እቲ ዝብጻሕ በጺሕናዮ ኣለና። ሓደ ሰብ ሓንጎሉ ካብ ስትረስ ናጻ ተገይርዎ መሊሱ ሓደገኛ እዩ ዝኸውን። እቲ ዘገርም ንሱ እዩ። ምኽንያቱ ዝኾነ ተጽዕኖ የብሉን ቢንያም፣ ፍሪ ኮይኑ እዩ ዝጻወት ዘሎ። ተረዲኹም ኣለኹም? ኦልሬዲ በጺሐ እየ፣ ካብ ሕጂ ንደሓር ኣነ ጽዕነት የብለይን ክብል ከሎ ሪላክስድ ኮይኑ እዩ ዝወዳደር። ሪላክስድ ኮይኑ ዝወዳደር ድማ ሳይኮሎጂካሊ ኣብቶም ስትረስ ዘለዎም፣ ፕሬሸር ዘለዎም ካብኦም ንላዕሊ ውጽኢት ከምጽእ ይኽእል። ስለዚ ብሕጂ እውን ቢንያም ኦልሬዲ ሪላክስድ ሙድ፣ ኣብ ጽቡቕ ዝኾነ ኮንዲሽንን ሞራልን ሞቲቬሽንን ስለ ዘሎ መሊሱ ሓደገኛ እናኾነ ክኸይድ እዩ። ስለዚ ቢንያም ብሕጂ ኣብ ዓቐበት ዘለዎ፣ ኣብ ሰጣሕ ጎልጎል፣ ኣብ ኩሉ መንገዲ ሪኦም እዮም። ቲም ይሃልዎ ኣይሃልዎ፣ ንቕድሚት ይምጻእ ይምጻእ፣ ብዝኾነ ይኹን መንገዲ ፈግፊጉ ኣብ ቅድሚት መጺኡ፣ ኣብቲ ቦታ እቲ ተቐሪቡ ድማ ካብ ድሕሪት ኣርኪቡ ንብዙሓት ክሓልፍ ከም ዝኽእል፣ ቀዳማይ እንተዘይወጸ ድማ ኣብ ቶፕ 3 ክበጽሕ ከም ዝኽእል ድሮ ኣርእይዎም ኣሎ። ብዛዕባ እዚ ድማ ዲቤትን ዲስካሽንን ዘድሊ ኣይኮነን። ሕጂ ኣብቲ ናይ ሓደ ክፋል ናተይ ክኸይድ እየ፣ እስከ ጉድ እሞ ናብኡ ክኸይድ እየ። Inside the team, good atmosphere, and yeah, like I say, even now, I don't care. I'm just enjoying every single moment what I do because, like I say, it's time to show now. So I'm just super happy, especially now. Hey, mate, three times. ሰልሶም፣ ሰልሶም ዳብላኻ። ሰልሶም፣ ሰልሶም ዳብላኻ። ሰልሶም፣ ሰልሶም ዳብላኻ። ሰልሶም እየ ደላ ደርፊ ሕጂ እንታይ ኢና ክነውፅኣላ? ረብዓዮም እየ ድያ ክትከውን ማለት እዩ። ነዚ ደርፍታት ኩሉ ከማን ምስላታትን ደርፍታትን ከም ዝቕየር ገይርዎ ኣሎ ቢንያም። ስለዚ ሰልሶም ከሎ ጌና ክንጥቀመላ እሞ ድሕሪኡ እንታይ ክንብል እሞ መቸም ቢንያም ሬኮርድ ሂስትሪ ኣብ ምፅሓፍ እንድዩ ዘሎ ቢዚ ኮይኑ ዘሎ። እናቐፀለ ክኸይድ ከሎ ድማ ካልእ ታሪክ ከፅሕፈልና እዩ። ኣብዚኣ ሓንቲ ኣገዳሲ ዘረባ ተዛሪቦም ኣለዉ። እስከ ክንሰምዓ፣ ካብኣ ተበጊሰ ሓደ ፅቡቕ ዝኾነ ስታቲስቲካዊ ሓበሬታ ክህበኩም እየ። Yes, very, very, very. Okay, now we're going to go back to Biniam Girmay and just the whole story with Eritrea is just incredible. And like the more we learn about it here, we're just the more excited we're getting about it. You dug up a video that's from 2011. So እንታይ ይብሉ ኣለዉ? ኣብ ብዛዕባ ቢንያም ክዛረቡ ከለዉ ኣብ ዝኾነ ኮመንተሪ ኣብታ ናይ ቢንያም ሰክሽን ክበፅሑ ከለዉ ስፔሻል ስምዒት እዩ ዝስምዖም። ትሪኦ ኢኻ፣ እዚ ድማ ኤቭሪዌር ቢንያም ትብል ኣብታ ካልእ ኩሉ ክትንትኑ ፀኒሖም ኣብታ ናይ ቢንያም ክበፅሑ ከለዉ ኣዘራርብኦም፣ ስምዒቶም፣ ኤቭሪቲንግ እዩ ዝቕየር። ቢንያም ጥራይ ዘይኮነ ከዓ ዋላ ብዛዕባ ኤርትራ እውን ክዛረቡ ክጅምሩ ከለዉ ብዛዕባ ኤርትራ መመሊሶም ልክዕ ሕጂ ናይዚኦም ነፀብራቕ እንታይ የክበኩም ክሳዕ ክንደይ ኣብቲ ስፖርታውን ቁጠባውን ጉዳይ ናቱ ክኣትዉ ስለ ዝኾኑ እዮም። ልዕሊ ኩሉ ድማ ንኤርትራ ኢንቨስቲጌሽን ጀሚሮም ኣለዉ። ብዛዕባ ኤርትራ ሕጂ ክዛረቡ እዮም መጀመርያ፣ ድሕሪኡ ብዛዕባ ቢንያም፣ ብዛዕባ ቁጠባ ናይ ቢንያም እውን ክዛረቡ እዮም። ኣገዳሲ ዘረባ እዩ። And I hope እዚኣ ድማ፣ I hope ቢንያም እውን ይሰምዓ ኸውን እዛ ክፋል እዚኣ። So this is pre Girmay by far. Yeah, by far. Pre the whole hype right now. There's been a few professional cyclists before him. እንታይ እዮም ዝብሉ ዘለዉ? ኤርትራ ምስ ብሽክሌታ ዘለዎም ፍቕሪ ብቢንያም ዝጀመረ ኣይኮነን። ምናልባት ቢንያም ቱር ዲ ፍራንስ ስለተዓወተ፣ ጅሮ ስለተዓወተ ኣይኮነን። ቅድሚ ቢንያም፣ ቢንያም ቆልዓ ከሎ ዘጋጠመ ታሪክ ኣብ 2010፣ 11 እዩ ክዛረብ ሕጂ፣ ትሽዓተን ከማን ሕጂ ስምዕዎ። I think the first one I know of that made it to the pros was, I'm trying to remember which team he was on. I want to say Qhubeka or MTM or MTN. There was this team before. There was a rider from Eritrea. I remember I saw him in the Tour de l'Avenir. I think 2009 or 2010, I don't remember. It's a guy, he was called Daniel Teklehaimanot. ብዛዕባ ዳንኤል እዩ ዝዛረብ ዘሎ። 2009 10 ዝነበረ ግዜ ኣብቲ መጀመርያ ሓደ ካብ ኤርትራ ፕሮፌሽናል ለቨል ክፃወት ከሎ ዝረኣናዮ ብዛዕባኡ ክዛረብ ከሎ ስምዕዎ ሕጂ። So obviously, you know, everybody was, you know, okay, there's this black African who's coming here, and he was actually, I think he wore, he didn't win it, but he wore the mountains jersey for a few days in the Tour de France back then. And now we know that cycling has been popular, very popular in Eritrea for a very, very long time. And so this video here I found, it's from the 2011 Eritrean Championships. And you can see, you know, the እዚ ትሪእዎ ዘለኹም ቪድዮ, this is amazing. እዚ ናይ ብሓቂ ንብዙሓት ነገራት ክቕይር ዝኽእል ቪድዮ ኢና ንርኢ ዘለና። 2011 ዝነበረ ቻምፒዮን ናይ ኤርትራ፣ ቻምፒዮንሽፕ ናይ ኤርትራ፣ ናሽናል ቻምፒዮንሽፕ ናይ ኤርትራ ንዝተዓወተ ዝግበር ሴሌብሬሽን እቲ ሰብ ኣትዩ ዝሪኦ ዝነበረ። እዚ ንኣብነት እቲ ዝብሎ ዘሎ ዳንኤል ናብ ቱር ዲ ፍራንስ 2015 ኣቢሎም እዮም ንሱን መርሃዊ ቅዱስን እቲ ናይ ዓቐበት ማልያውን ዝወሰድሉ ቅድሚ እዚ። ስለዚ ኤርትራ ናይ ብሽክሌታ ሃገር እያ ወይ እውን ኣብ ኤርትራ ብሽክሌታ ፍቕሪ ኣሎ ክበሃል ከሎ ትማሊ ዝጀመረ ምስ ቢንያም ገይሮም ከምዘይ ንኸይረአ ማለት እዩ። ንቢንያም ዝተነፀፈ ባይታ ከም ዝፀንሖ። ስለዚ ብዛዕባ እዚ ናይ ኤርትራ ክዛረብ ከሎ ስምዕዎ። ንኤርትራ ጥራይ ኣይኮነስ ብዛዕባ ጠቕላላ ብዛዕባ ብሽክሌታ ክዛረብ ሕጂ። The guy who wins, the people. Look at this. I mean, I've never seen so many people at a bike race ever. Nowhere. Not at the Tour, not at the World Championships, nowhere. ኣብ ምሉእ ዓለም ኣብ ዝኾነ ይኹን ቱር ዲ ፍራንስ ይኹን ናይ ጥልያን ይኹን ናይ ገለ ክንድዚ ህዝቢ ንብሽክሌታ ውድድር ብሽክሌታ ክፅምብር ርእየ ኣይፈልጥን እየ። እንታይ እዩ ዝብለና ዘሎ ይርዳእኩም ኣሎ ዶ? ኤርትራ እታ ዝተፈለየት ሃገር እያ ኣብዚ ውድድር እዚ። ብኻልእ ኣዘራርባ ምስ ግዜ እቲ ዝበለፀ ቻምፒዮንሽፕ ኣብ ዓለም ኣብ ኤርትራ ክግበር ከም ዝኽእል። ዋይ ደገፍ ናይ ህዝቢ እቲ ዝበለፀ ዘለዎ እዩ። እቲ ዝበለፀ ደገፍ ናይ ህዝቢ ዘለዎ ስፖርት ኣብ ኤርትራ ከም ዝኸውን እዚ ብሽክሌታ ዝበሃል እቲ ዝበለፀ ፅምብል ክግበረሉ ዝኽእል እቲ ዝበለፀ ቱርስ ክግበር ዝኽእል ኣብ ኤርትራ እዩ ክኸውን ዝኽእል። ስለምንታይ? ህዝቢ ካብ ልቢ ዝፈትዎ ስፖርት ስለ ዝኾነ። ኣብ ፈረንሳ ክንዲ ምንታይ ገንዘብ ኢንቨስት ይገብሩሉ፣ ክንዲ ምንታይ ይጉስጉስሉ፣ ውሑድ ሰብ እዩ ኣብቲ ጥቕኡ ዘሎ ጥራይ እዩ ዝወፅእ። ንኣብነት ቱር ዲ ስዊስ ሓደ ዕብይ ዝበለ ቱር እዩ። ኣነ ሓሲበሉ ይፈልጥን እየ ክሪኦ ኢለ። እንታይ ማለት እዩ? ጌና ጌና እዩ ዘሎ። ምስ ካልእ ውድድራት ክትርኢ ከለካ ኩዕሶ እግሪን ገለን ካልኦትን እቶም ዓበይ ብዙሕ ገንዘብ ዘሎ ንሳቶም እዮም ዝዕብልልዎ። ስለዚ ብሽክሌታ ኤርትራ ዩኒክሊ ፖዚሽንድ ኣብ ፅቡቅ ዝኾነ ፖዚሽን ኣላ ኤርትራ። ነዚ ዓውዲ እዚ ድማ ብዓለም ደረጃ ተፈላጥነት ክትረክበሉ ከም ትኽእል። ስለዚ መንግስቲ ኤርትራ ቀዳማይ ኢንቨስት ክገብረሉ ዘለዎ ስፖርት ብዛዕባ ኣብቲ ሚኒስትሪ ስፖርት ማለት እቲ ቀዳማይ ፊልድ ክወሃቦ ዝግባእ ኮርሶ እዩ፣ ናይ ብሽክሌታ እዩ። ትሕተ ቅርፂ ምህናፅ እዩ። ኣብኡ ብራንድ ናይ ኤርትራ ሲ ናብ ብሽክሌታ ክግበር ክኽእል ኣለዎ። ብዓለም ደረጃ እዚ ዓይነት ፅምብል ክገብር ዝኽእል፣ እዚ ዓይነት ፍቕሪ ዘለዎ፣ እዚ ዓይነት ተበግሶ ዘሎ፣ ፍትወት ናይ ስፖርት ኣብ ኤርትራ ስለ ዘሎ እዚ ስፖርት እዚ ዝዓበየ ቦታ ክህልዎ ኣለዎ ኣብ ኤርትራ። ድሮ ይገብሮ ኣሎ እንዲ ግን ክሰፍሕ ክኽእል ኣለዎ። And the guy is carried, you know, on shoulders, the guy who wins. And this is, I mean, this is amazing. I mean, you see that nowhere, that kind of public attention. So it's obviously, I mean, within Africa, the Eritrean cyclists have the highest level. They're the best historically. But, you know, this kind of scenes are something really special to look at. It's amazing. So ኩሉ ዝብልዎ ዘሎ ኤርትራ ዩኒክሊ ካብ ኣፍሪቃ ፍልይ ብዝበለ፣ ምናልባት ሩዋንዳ እዩ እቲ ዝዓበየ ቱር ዘለዎ፣ ጋቦን ገለመለ ክትብል ትኽእል ኢኻ። ኣልጀርያ፣ ሞሮኮ ገልታት እውን ኣሎ። ክንዲ ናይ ኤርትራ ፍቕሪ ናይ ብሽክሌታ ዘለዎ ስለ ዘየለ ኤርትራ ዩኒክሊ ብፍልይ ብዝበለ ፖዚሽን ዝኾነት እያ ነዚ ኣድቫንቴጅ እዚ ክትጥቀመሉ። ስለዚ እዚኣቶም ከምኡ ኢሎም ነቲ ኦድየንስ ናቶም ኣነ ሕጂ ደሓን ንመለስ እሞ። So what kind of እንታይ እዩ ሕጂ እቲ ኣገዳሲ ኣብዚ? እዚኦም ሰባት እዚኣቶም ንኦድየንስ ናቶም እዛ ቪድዮ እዚኣ ክንደይ ተራእያ ኣላ? ምናልባት ክርእየልኩም እየ። 15,000 ተራእያ ኣላ ይብል ኣሎ። ኦኬ ፋይን፣ ብዘየገድስ ብዙሕ ሰብ ኣይኮነን፣ ግን 15,000 ጸዓዱ ወይ ከዓ 10,000 ጸዓዱ ሪኦም ኣለዉ። ነዚ ዝርእዩ ድማ ናይ ብሽክሌታ ኣፍቀርቲ እዮም። ስለዚ ስቕ ኢሉ ዝኾነ ሰብ ሕልፍ ክብል ኣይርእዮን እዩ። ኣብዚ ብሽክሌታ ብዙሕ ሰብ ዝፈትዎ ኣይኮነን። ናይ ብሽክሌታ ቲፌዞ ዝኾነ ጥራይ ዝርእዮ ዘሎ። ስለዚ እቶም ንብሽክሌታ ዝፈትዉ እዮም ዝርእይዎም ዘለዉ። እዚ ዝዛረብዎ ዘለዉ ድማ ነታ ሃገር ዓቢ ኢመጅ። ሕጂ ብዛዕባ ባጀት ክዛረቡ እዮም። Budget do they have compared to the big teams? This Intermarché. I mean, they were lucky to have signed a great talent. Or they're skilled to have signed him. Yeah, well, actually, JB, I So ሕጂ እዚኣ ዘረባ እዚኣ ብዛዕባ ኤርትራ ገዲፎም ብዛዕባ ክለብ ናቱ ክዛረቡ ክጅምሩ እዮም። ኢንተርማርሼ ንቢንያም ናይ ብሓቂ ዕድለኛታት እዮም ወይ ድማ ፅቡቅ ዓይኒ ስለ ዘለዎም እዮም ረኪቦሞ። እሱ ጥራይ ዘይኮነ ግን ንኣክሊሉ መዋእልን ሳይን ምግባሮም እውን እዞም ጋንታ እዚኦም ኣዝዮም ስትራቴጂክሊ ይንቀሳቀሱ ከም ዘለውን፣ ስለዚ ኣብ ኤርትራ ክበቕሉ ዝኽእሉ ታለንት እንድሕር ረኪቦም እታ ጋንታ ኢቨንቹዋሊ ብኤርትራውያን ክትውከል ከም ትኽእል እውን ይርዳእካ እዩ። ሕጂ ግን ናብታ ክለብ ክምለሱ እዮም። እንታይ ዓይነት ባጀት ኣለዎ? ኣነ ድማ ብቁፅሪ ክነግረኩም እየ ዝብልዎ ዘለዉ። I found out that Intermarché picked him up in 2021, actually in the middle of the season. He was riding for a small French team called Delko Marseille, second division team or third division team, I don't remember. But I do remember that our ex-cyclist of Postal and Discovery and ex-director of Radio Shack, Jose Acevedo, loyal teammate of Lance, who was a director at that team. And he told me about Biniam Girmay. He says, "This guy is super, super special. He's so good." And Intermarché were the first to actually make the move when they heard that that team in the middle of the season was falling apart. They picked him up, probably for almost nothing. ብዛዕባ ቢንያም ክዛረብ ከሎ ኣብ 2021 ኢንተርማርቼ ክትወስዶ ከላ ካብ ሓንቲ ኣብ ሰከንድ ዲቪዥን ሳልሳይ ዲቪዥን ትፃወት ዝነበረት ናይ ፈረንሳ ክለብ ከም ዝወሰድዎ፣ እቲ ዋጋ ድማ ዳርጋ ብጥርሑ ወይ ብትሑት ዋጋ ከም ዝወሰድዎ፣ ግን ድሮ ኣብታ ሓንቲ ክለብ ከለውን እዚ ሰብ እዚ ስፔሻል ታለንት ዘለዎ ፍሉይ ሰብ ምዃኑ ግን ፀሊም ከምዚ ሕጂ ክበፅሕ እዩ ኢሎም ዝኣምኑ ውሕዳት እዮም ክኾኑ ዝኽእሉ ኣብቲ ግዜ እቲ። ስለዚ ዳርጋ ብዝሓሰረ እያ ወሲዳቶ እናበሉ ይዛረቡ ኣለዉ። ሕጂ ተቐፅሉ እዮም። Gave him a chance, and then once they saw that he had the qualities, they gave him, I think, a 3-year contract. And then, I mean, once you have the guy under a long-term contract, then it's easier to negotiate better contracts, but always something that they can afford. I mean, this is one of the low-budget teams. I don't exactly ሕጂ እንታይ እዩ ዝብል ዘሎ? ኣብቲ እዋን እቲ ኣብ ምስ ወሰድዎ ምስ ረኣይዎ ኣዝዩ ዓብዪ ፖቴንሻል ዘለዎ ተፃዋታይ ምዃኑ ምስ ፈለጡ ናይ 3 ዓመት ክሳብ ናይ 2026 27 ዝበፅሕ ኮንትራት ኣለዎ መሰለኒ ንቢንያም። ስለዚ እቲ ኮንትራክት ገይሮም ኣለዉ። ድሕሪኡ ሪኔጎሽት ክገብሩ ይኽእሉ ኾኑ። ብሓፈሻ ግን ብዛዕባ እታ ክለብ ክዛረቡ ከለዉ እዚኣ ስምዕዋ ሕጂ። Exactly know how much it is, but it's not going to be more than 15 million. It's less than 15 million for sure. And give us a round number that some of the bigger teams might have, like UAE or Well, I mean, it goes from, I mean, the top teams, it goes from 25 to 50. Okay. Maybe. So እታ ክለብ ባጀት ናይ ኢንተርማርሼ እዮም ዝዛረቡ ዘለዉ። ኢንተርማርሼ ካብተን ትሑት ባጀት ዘለወን ክለባት እየን። ስለዚ ትሕቲ 15 ሚልዮን ዓመታዊ ባጀት ዘለዋ እያ። እተን ዓበይቲ ክለባት ዝበሃላ ንሳቶም ብዘረባ ዝበልዎ፣ ኣነ ግን ከም ወትሩ ብስታቲስቲክስ ክቕርብ ደስ ስለ ዝብለኒ ንክትፈልጥዎ ብክልተ መንገዲ ክበኩም እየ። ስለዚ እተን ክለባት ብሓፈሻ እንታይ ይመስላ? እተን ዝዓበያ ክለባት ዝበሃላ ኣብዚ ብቪድዮ ከርእየኩም እየ ድሓር። ዝዓበየ ዓመታዊ ባጀት ዘለዎ ናይ 2024 ኢና ንዛረብ ዘለና። UAE ቲም ኤሚሬትስ ዝበሃል ናይቲ ፖጋቻ እቲ ብጫ ወድዩ ዘሎ ናቱ ክለብ ዓመታዊ ባጀት ናቶም 50 ሚልዮን ዶላር፣ ዩሮ ወይ ዶላር እዩ፣ ዩሮ ይመስለኒ ወይ ዶላር፣ ድሓን እቲ ካረንሲ ኣብታት እዩ፣ ሓዲኦም እዩ፣ ጥቃ ጥቃ ስለ ዝኾነ እቲ ኤክስቸንጅ ሬት እውን። So 50 ሚልዮን ዓመታዊ ባጀት ዘለዋ እታ UAE ትበሃል፣ ተረዲኹም ኣለኹም? ድሕሪኡ እቲ ጁምቦ ቪዝማ ዝበሃል ከምኦም 50 ሚልዮን ዝኸውን ብዶላር እዩ ግን ዶላር እዩ እዚ፣ 50 ሚልዮን ዶላር ኣለዎም። ኢኒዮስ ዝበሃል ከዓ 45፣ ሊድል ትሬክ 35፣ መበል ራብዓይ ዝዓበየ ባጀት ዘለዎ እዩ። ሊድል ትሬክ መን እዮም ዘለዉ? ናትናኤልን ኣማኑኤል ገብረእግዚኣብሄርን ዘለዎ ክለብ እዩ። ስለዚ መበል ራብዓይ 35 ሚልዮን ዘለዎ እዩ። ካብኡ ቦራ ዝብል ይመፅእ፣ 28 ሚልዮን ኣለዎ። ሶዳል እቲ ኩዊክ ስቴፕ ዝበሃል 26 ሚልዮን፣ ባህሬን ቪክቶሪዮስ ዝበሃል 25 ሚልዮን። ስለዚ ኢንተርማርሽ ኣበይ ኣሎ? ካብ ታሕቲ ዝተሓተ 15፣ 14 ሚልዮን፣ 15 ሚልዮን ዶላር፣ ብዩሮ 14 ሚልዮን እዩ ዝበሃል። ስለዚ ካብ ትሕቲያ ሓንቲ ክለብ ወይ ክልተ ክለብ እዮም ዘለዉ። ስለዚ ዋላ እውን ናይ ሄኖክ ሙሉ ብርሃን ተሪኹማ 19 ሚልዮን፣ ኣስታና ካዛክስታን ቲም እውን 19 ሚልዮን ኣለዋ። EF ኤጁኬሽን ናይ ቀደም ናይ መርሃዊ ዝነበረት ክለብ 20 ሚልዮን። ስለዚ ኢንተርማርሼ ካብቶም ዝተሓተ ባጀት ዘለዋ እያ። ድሓን ብቪድዮ እናረኣናዮ ክንከይድ እሞ ክምለሶ ኢና። እንታይ ማለት እዩ እዚኦም ተመዳት ክዛረቡ ከለኹ ንሰምዖም። እዚአን እተን ክለባት እዮም። ኢንተርማርሼ ብ14 ሚልዮን ዝተሓተ ባጀት ዘለዋ ክለብ ኮይና ኣላ ማለት እዩ። ካብተን ኣብ ወርልድ ቱር ዝወዳደራ ዘለዋ ማለት እዩ። ድሕሪኦም እቶም ካልኦት 15 ሚልዮን እናበሉ እዮም ዝኸዱ። ስለዚ ገለ ካብቶም ዝተሓተ ባጀት ዘለዋ ክለብ ኢና ንዛረብ ዘለና። እንታይ ማለት እዩ ዝተሓተ ባጀት ዘለዋ ክለብ ማለት ከ? ክሳዕ ክንዱ ሕማቕ ድዩ? ትሑት ባጀት ክህልወካ ከሎ ኸ ኣድቫንቴጅ ኣለዎ ድዩ ወይስ ክሳራ እዩ ዘለዎ ክትብል ትኽእል ኢኻ። ዌል፣ ባጀት ዓመታዊ እዩ፣ ካብ ስፖንሰራት እዩ ዝመፅእ፣ ካብ ዝተፈላለየ ካምፓኒታት እዩ ዝመፅእ እቲ ባጀት ንብሎ ዘለና። እዚ ግን ምናልባት ንግዚኡ ጎዲሉ ክህሉ ይኽእል እዩ፣ ንመፃኢ ግን ክውስኽ ይኽእል ይኸውን እዩ። ምስቲ ፐርፎርማንስ ናታ፣ ምስቲ ናይታ ክለብ ሓይሊ እናበርትዐ እናፀበቐ ክኸይድ ከሎ እቲ ባጀት ናታ እናወሰኸ ወይ እውን ስፖንሰርሺፕስ እናረኸበት ሃብቲ ናታ እናወሰኸ ክኸይድ ይኽእል እዩ ክትብል ትኽእል ኢኻ። But again, one has to be careful ኣብዚ ኸዓ፣ ምክንያቱ ኣብዚ ሕጂ ስምዕዎም ክምለሳ እያ እዛ ዘረባ እዚኣ፣ ፅንሕ ኢለ ከርእየኩም እየ ጥንቃቐ ዘድልዮ ምዃኑ። UAE is above that, but 50 million is reportedly what Ineos was their budget. So I think Visma is a bit below that, and UAE may be above that. And now Bora coming in with huge money, so the budget keeps going up. I mean, you need to be 25 to 30 million to be in the game. It was even in the news that Astana is getting some new funding. You know, Reportedly they're getting a new Chinese financial backup. Yeah. Okay, so let's come back to Girmay and Intermarché. So what happens, Johan, with a guy like Girmay when they get three Tour de France wins, probably, potentially the green jersey? Do they try to, you know, I just compare it to, like, my media career. You እንታይ እዩ ዝብል ዘሎ? ብጣዕሚ ፅቡቅ ዝኾነ ሕቶ እዩ ዘልዕል ዘሎ። ናይ ሆፕ ቢንያም ነዛ ክፋል እዚኣ ክሰምዓ፣ I know ሕጂ ግዜ የብሉን። ገለገለ ኢኹም እንታይ ክትብሉ ትኽእሉ ኢኹም፣ ብዛዕባ ገንዘብ ከይኮነን። ከማ ስፖርት ማለት ክሳብ ወዲ 60 ዓመት ኣይኮነን ክወዳደር ቢንያም። ረዲኦም ኣለኹም? ሓፂር ዕድመ እዩ ዘለዎ ኣብ ስፖርት። ልዕሊኡ ድማ ሓደጋን ካልእን ሪስክታት ዘለዎ ስፖርት እዩ እቲ ዝጎይዎ ዘለዉ። እቲ ፍጥነት ብፍላይ ኣብ ሓንቲ ኤፒሶድ ይርኢ ነይረ። እዚ ሕጂ ዝኸድዎ ዘለዉ ፍጥነት ቅድሚ ሕደት ዓመታት ሬኮርድ እዩ። 47፣ 46 ኪሎ ሜትር ፐር ኣወር እዮም ዝኸዱ ዘለዉ። ከም መኪና እዮም ዝኸዱ ዘለዉ። ስለዚ እቲ ሪስክ ዘለዎ መመሊሱ እዩ ዝብርትዕ ዘሎ። ከምዚ እናሃለዎ ከሎ፣ ስለዚ እቲ ሪስክ ዓቢ እናኾነ ክኸይድ ከሎ፣ ኮምፐንሴሽን ናትካ ድማ ወይ እውን እቲ ናትካ ክፍሊት ድማ ክዓቢ ክኽእል ኣሎ። ስለዚ ክንዲ ምንታይ ስፖርት እዩ ቀዳምነት ክወሃቦ ዘለዎ ገለገለ ዝብል ሰብ ኣሎ እንድዩ። ግን ኣነ ከም ቢንያም ኣብ ስፖርት ከተኩርን ፅቡቅ ክኸይድን የደሊ እየ። ግን ፅቡቅ ድማ ክኸፈል ክኽእል ኣሎ። ዕድሚኡ ሓፂር እዩ ናይ ስፖርት። ስለዚ ኣብዚ ኩነታት እዚ እቲ ዕድል ክጥቀመሉ ከም ዘለዎ ኣብ ካልእ ግዜ ናይ ዝተፈላለዩ ደሞዛት እናወዳደሩ ከምፃልኩም እየ። ግን ንሎሚ ደሓን ኣብዚ ኣይክንገብሮን ኢና። እንታይ እዮም ዝብሉ ዘለዉ ኣብዚ? ቢንያም ኣብዚ ሕጂ ዘለዎ ደረጃ ሰለስተ ቀጠልያ ማልያ ኣብ ቱር ዲ ፍራንስ ጥራይ ኣብ ቀዳሞት 12 ውድድራት ሰለስተ ግዜ ስፕሪንት ገይሩ ቀዳማይ ክኣቱ ዝኸኣለ፣ ረዲኹምኒ ኣለኹም? ኣብ ልዕሊኡ ድማ እታ ክለብ ታሕቲ እያ ዘላ። ቢንያም እተን ዓበይቲ ክለባት፣ ንኣብነት እታ UAE ትበሃል ዘላ ቀዳመይቲ እታ ዝሃብተመት ክለብ ንብላ ዝፀናሕና፣ ንሳ 50 ሚልዮን እዩ ዘለዋ። ብጀካ እቲ ፖጋቻ ብጫ ዝወስድ ዘሎ ኣብ ቮላታ የለውን፣ ስፕሪንተር የብሎምን። ረዲኹም ኣለኹም? ካልኦት ኩሎም እቶም መወዳድርቲ ዘለዉ እውን እንተሪኢኻዮም ኣብቲ ባጀት ላዕሊ ዘለዎ ገንዘብ ዘለዎም ኣይኮኑን። ስለዚ እዞም ገንዘብ ዘለዎም ታለንት ስለ ዘይረኽቡ ዘለዉ፣ I am very, very positive። ልክዕ ከምዚ ካልእ ሪያል ማድሪድ ንሓደ ካብ ካልእ ክለብ መንጢላ ትወስዶ ነቲ ተፃዋታይ፣ ከምኡ እተን ዓበይቲ ክለባት ባጀት ዘለወን ድማ ክፍትና እየን። ቢንያም ኢንተርማርሸ ገዲፉ ክኸይድ ኣሎ ገለገለ ክብል ኣይክእልን እየ። ምክንያቱ ድሮ ውፅኢት ስለ ተምፅእ ዘላ ዓበይቲ ስፖንሰርሺፕስ እውን ክትረክብ ትኽእል ትኸውን እያ። ከምአን ሃብታም ክትከውን ትኽእል እያ። ዘይትኾነሉ ምክንያት የለን። ሓደ ዓቢ ስፖንሰር ተረኺቦም ክኾኑሉ ዘይክእሉ ምክንያት ክህሉ ይክእልን እዩ። ብሓፈሻ ግን እንታይ ኢና ንርኢ ዘለና? እቲ ኩነታት ብጣዕሚ ደሊኬት ምዃኑ። ሕጂ እቲ ዘለዎ ክፍሊት ናይ ቢንያም ብዙሕ ሓበሬታ የለን እንድዩ። 1 ሚልዮን ዶላር ገለ እዮም ዝብሉ፣ ግን I'm not sure ብዛዕባኡ እውን ኣብ ሓበሬታ so far ኣነ ዝረኣኽዎ የለን። ዋላ ኮንፊደንሻል ተኾነ እውን ፀገም የብለይን ኣነ። ግድን ኣይኮነን ክንፈልጦ ዘለና፣ ናይ ካልኦት ይፍለጥ እዩ። ሕጂ ኣብዚ ስምዕዎ እንታይ ይብሉ ብዛዕባ እቲ ኩነታት። You try to lock them down with a new contract. We're tearing this contract up and we're going to pay you more immediately. What do you think's going on with him? I think he's already on a pretty good contract. You know, I mean, he did win Gent-Wevelgem in 2022. Then had a, you know, not such a good season last year. This year, this is the first time that we actually see him again at the front. And I'm just checking here. I mean, they have him signed up until 2026. So they're okay. I would assume that there's bonuses in his contract for big wins. So they don't have to worry. They don't have to worry about him for the next 3 years. He's tied up and እንታይ ትብል ዘሎ? ክሳብ 26 ኮንትራት ስለ ዘለዎ ድሮ እቶም ክለብ ኢንተርማርሸ ማለት እዩ ርጉኣት እዮም፣ ብዙሕ ፀገም ከጋጥሞም ኣይኮነን። ብሓፈሻ ግን ኣብቲ ኮንትራት ናቱ ብትኽክል ኣይፈልጦን እየ ይብል ኣሎ። ግን መብዛሕትኡ ግዜ ንዓበይቲ ዓወታት ቦናስ ኣለዎ። ስለዚ እዚ ስፕሪንት ገይሩ ዝኣትዎ ዘሎ ኣብ ደሞዙ ከም ቦናስ ተወሳኽነት ኣለዎ እዩ ዝብል ዘሎ። ግን ኣብዚ ሕጂ ሓንቲ ዘረባ ክዛረቡ እዮም። As long as they can kind of find a middle way, because I mean, the challenge is now also always, even if you have a rider who signed up, let's not forget, you know, he's only 24 years old. So he is going to be very hot on the market. Even if he has a contract, there are teams that are going to say, "Hey, is there something you can do about your contract? We want to pay you double." So where Intermarché will need to find a middle ground. Even let's say if I don't know what his contract is, but if it's 1.5 million for example, and he gets 3 million somewhere, they're going to have to give him 2 million to make sure that he's 2 million plus bonuses. That's like something I would envision. እንታይ ዝብል ዘሎ ብገምጋም ቢንያም ኣብ 24 ምስዚ ሕጂ ዘለዎ ብቅዓትን ደረጃ በፂሕዎ ዘሎን ኣብ ዕዳጋ ገለ ካብቶም ዝኸበሩን ተደለይትን ክኸውን ከም ዝኾነ እዩ ዝነግር ዘሎ። ከም ቢንያም ዓበይቲ ክለባት ዘይኮና ዓበይቲ ክለባት ካብኡ ዝዓብያ ከም ናይ ቢንያም ስፕሪንተር ግን ዘይረኸባ ዘለዋ ኣለዋ። ስለዚ ንቢንያም ሄይ እንታይ ክንደይ ዋጋኻ ሚልዮን ዲኻ ትኽፈል ዘለኻ ንዓመት ሚልዮን ድዩ ኮንትራት ናትካ ሚልዮን ፈረቓ ድዩ ዳብል ክንበካ ንኽእል ኢና። And I am very sure በዓል UAE ገንዘብ በዓል ዘለዎም እዮም። መንግስቲ ናይቲ UAE ስፖንሰር ዝገብሮም ስለዚ ገንዘብ መዓት እዩ። ስለዚ ገለ ከምታት ኢሎም ነቲ ኮንትራት ናቱ እውን ካንስል ክገብርዎ ዝኽእሉ እዮም። ስለዚ ኢንተርማርሼ እንድሕር ክዕቅብዎ ኮይኖም ምስኡ ተወዳዳሪ ገንዘብ ክገብሩ ኣለዎም። ምስኡ ዝወዳደር መጠን ናይ ገንዘብ ክቕርቡ ክኽእሉ ኣለዎም። ኣብቲ ጌም ንዑ ሜንቴን ክገብርዎ ምናልባት 3 ሚልዮን ተኢሎሞ 3 ሚልዮን ከይሃቡ maybe 2 ሚልዮን 2 ሚልዮን ፈረቓን ገለመለ ክብዎ ኣለዎም እናበለ እዩ ዝዛረብ ዘሎ። ኣብዚኣ ሓንቲ ብርትዕቲ ዘረባ እዩ ዝዛረብ። ቅድሚያ ግን ነዚ ሌጀንድ ናትና እስከ ንስማዓዮ። ሓንቲ ዘረባ ኣላ ናብ ቢንያም እውን ኣትር ኣቢለ ክዛረባ እየን። ቅድሚያ ግን ነዚ ክንሰምዕ። ቢንያም ግርማይ ኮኸብ ኣፍሪቃ። ሰሊስካዮም እምበር ሕጂ ግርም ኣገኛ በሊሕ ወለዶ ትም ዘየፍቅድ ወቕቲ ንጉስ ጎይታ ዓቐብ ዳንኤል ቀዳማይ ዘዕርፍ ረኺብካ ቀሲንካ ደኸማ ፍረኻዩ ኩሉ ፍረ ኣንበሳ ዓቐብ ኣብ 2015 ከፊትካዮ ወደብ እቲ ጽቡቕ ትልምኻ እንሆ ይሕንበብ። ቢንያም ተኪኡካ ቀጻሊ መኽሰብ እቲ ሽኮ እግሩ ዘርሰናይ ታደሰ እቲ ተሓምባቢ ግርማይ ገብረስላሴ እንቋዕ ተወለዱ ህዝቢ ክሕጎሴ ሃገር ኣጸዊዖም ኤሬና ኣልባሴ ክዝክሩ ደልየ ቀዳማይ ሓጎሴ። ዮሃና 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 መጽዕንዱ ጸሊም። እንዳ ኣቦይ ግርማይ መቸም ደስ ደስ እዩ ዘሎ ኩነታት ይብሉ ኣለዉ። ናይ ብሓቂ ዘሐጉስ እዩ። ስእልታት ናቶም ኣብ ሶሻል ሚድያ ወሪዱ ነይሩ። We need ካብኣቶም ክንሰምዕ ብዙሕ ደስ ዘብል ኣሎ። By the way ኣብዚኣ የተዋን ኣሎ። Yeah, there is another good news ኣብዚ እውን። እቲ good news ድማ በዓልቲ ቤቱ ንቢንያም ንፈረንሳ ክትመፅእ ቪዛ ከም ዝተዋህበት ዝገልፅ ሓበሬታ ወፂኡ ነይሩ ትማሊ፣ which is absolutely beautiful። መፅያ ነቲ ዘለዎ ዓወት ምስኡ ክትፅምብሎ፣ እታ በይቢ ጓል እውን ነቦኣ ሞራል ክትህብ። It's a beautiful, beautiful, beautiful። ነዚ ፖለቲካ ክሰርሑሉ ክንደይ ዕግርግር ይብሉ ነይሮም፣ ግን ኣምላኽ መስገን ኩሉ ነገር step by step ይኸይድ ብምህላው ደስ ዘብል ኩነታት እዩ። I am really, really happy ነዚ ኩነታት ኣብ ከምዚ ደረጃ ክበፅሕ ምኽኣሉ። ወላ እውን እቲ ሚኒስትሪ ስፖርት ነቲ ኩነታት ብዝቐልጠፈ ርእዩ ነቲ ንዓኣ ኣብ ጎኒ በዓል ቤታ ኮይና ኣጆኻ ክትብሎ ሞራል ክትቦ ቪዛ ስለ ዝሃብዋ፣ ኣነ ውሽጣዊ ስለ ዘይፈልጦ ክዛረብ ኣይክእልን እየ። ክትወፅእ እያ ዝብል ግን ኣብ ናቕፋ ፕረስ ወፂኡ ነይሩ። ናቕፋ ፕረስ ድማ ብዙሕ ግዜ ትኽክለኛ ሓበሬታ እዩ ዘመሓላልፍ። ስለዚ ኩሉ ነገር ካብ ፅቡቕ ናብ ዝበለፀ፣ ናብ ዝበለፀ፣ ናብ ዝጠዓመ፣ ናብ ሰሰናዩ እናኾነ እዩ ዝኸይድ ዘሎ። ምናልባት ካብ እንዳ ቢኒ ከይወፃእና ከለና ኣብዚ ሓንቲ ቪድዮ ርእየ ነይረ፣ ኣብ ዩቱብ እውን ከይድኩም ክትሪእዋ ትኽእሉ። ሰላም ሰላም ዝኸበርኩምን ዝኸበርክን ኣምፅኣ ኣለኹ እሞ ማለት እዩ። ኣብ ዩቱብ ብዛዕባ እቲ ኩነታት ኢሉ ኣሎ። ኣገልግሎት ዝህቡ ትካላት ዝሰርሕ ሰብ። ሰላም ሰላም። ቀደም ጎይ ንስኻ ጎይ ኣይተድክመንን ኢኻ ነይሩ። እንታይ ይበል? ዋላ እተን ንእሽተያት ሎሚ ከምኡ ኢሉ ይበል። እንዳ ቢኒ እዚ ዶኩመንታሪ እዚኣ። ተሰሊጥናስ ቀሪብና ኢና ሕጂ ኣብዚ። ኣብዚ ድሕሪ ቱር ሩዋንዳ ዝነበረ ጸወታ ቀዳማይ ንሱ ምስ ደሴት ናይ UCI ዝኸድሉ ዝነበሩ ግዜ እዩ እዚ። እዛ ወርሒ እዚኣ ንኸይድ ንኸውን። ጸሊም ኣፍሪቃዊ ተወሊዱ ውላድ ተጋዳላይ ኤረይ ዓዱ። ቅድሜኻ ዝሓልፍ ስራሕ ዋሎ ካንዶ የሕፊርካዮም ዞም ደላሎ። ከም ንፋስ ትውንጨፍ መን ክኽእሎ? መሊስካ ትምህር ትደጋግም ቅድሜኻ ሰጊሩ መን ክሓትም? ኩሎም ተጸጊዖም። ናይ ወዲ ትኹል ግጥሚ ብጣዕሚ ጽብቕቲ እያ። ፕሊስ ኣብ ቻነል ናቱ ወዲ ትኹል ኢልኩም ተኽለ ተኽለማርያም ኢልኩም ድለይዎ፣ ሳብስክራይብ ግበሩ፣ ሰፖርት ግበርዎ። ናይ ብሓቂ ሌጀንደሪ ዝኾነ ኣብ ስነ ጥበብ ናይ ሃገርና ባሃር ዝኾነ ስነ ጥበበኛ ነቲ ናቱ ጻዕሪ ንምድጋፍ ኣጆኻ ክትብሎ ተደሊኻ ኣብ ቻነሉ ኬድካ ምርኣይን ላይክ ምግባርን ሰፖርት ምግባርን እቲ ዝዓበየ ስራሕ እዩ ክኸውን ዝኽእል። ሕጂ ናብ ኣሰልጣኒኡ ንሕለፍ። ናይ መወዳእታ ኣብታ ናይ ዓንተቦ ክምለስ ኢና። ብዛዕባ እቲ ክኸውን ዘለዎ ድማ ክንዛረብ ኢና። First one was the historic one. The second one, you told us that you could feel it in the bus in the morning. Tell us the story of the third one. The third one was the plan with confidence that we wanted to execute. And I think that the guys did a brilliant job in the beginning. So እንታይ ይብላ ኣሎ? ኣብ ቀዳመይቲ ሃንደበት ነይራ፣ እታ ካልኣይቲ ግን ኦልሬዲ ስምዒት ነይሩና እዩ። ኣብቲ ባስ ክሪኦም ከለኹስ የንብብ ነይረ ገለ ከጋጥም ከም ዝኽእል። ሳልሰይቲ ግን ብፕላን ዝገበርናዮ ኢና። ናይ ፕላን ናትና እያ። ስለዚ ካብ ሕጂ ንደሓር ክንዕወት ከም ንኽእል ፈሊጥና ፕላን ንገብር ኣለና እዩ ዝብል ዘሎ, which is beautiful. Wanted a hard stage, and by making a hard, there's only two guys in the beginning in the front, so we wanted to bring it back and get good guys in the front, and that happened, four strong riders. And from then on, it was 160 kilometer roller coaster racing. It was hard in the bunch. It got warmer and warmer, and then that put the circumstances for Biniam really good. And yeah, I think. So እቲ ቲም ብናቱ ስትራተጂ ይኸይድ ከም ዝነበረን ኣብ መንጎ እቲ ውድድር ድማ ሙቐት ስለ ዝነበረ፣ ኦፍ ኮርስ ካብ ኤርትራ ምምፃእ ድማ ኣብ ኣድቫንቴጅ ዘሎ ንቢንያም። ምናልባት ቁርን ማይን እዩ ክርብሾ ዝኽእል እምበር እቲ ናይ ሙቐት ኩነታት ዳርጋ ዓድና ሙቐት ስለ ዘለዎም እዚኦም ብምውድዳር ኣድቫንቴጅ ኣለዎ እዩ ቢኒ። ስለዚ ንዕኡ ተጠቂሙ ከምቲ ዝድለ ዓወት ከምፅኡ ከም In the end, we lost half the lead out in the crash, so that was a bit unfortunate. But then Mike still keep fighting and could find Biniam. He was not in such a good position, but then when it opened up, we knew it was a bit ramping up towards the end. He could open up for Biniam, and yeah, he's at the moment in these kind of stages, he's the fastest. If there'd been one criticism of Biniam up until this Tour de France, it'd often been his timing. He often seems to be the fastest guy in bunch sprints, but he came too late. How is he, or how have you solved? ሓደ ካብቲ ነቐፌታ ናይ ቢንያም ዝነበረ ክሳብ ኣብዚ ቱር ዲ ፍራንስ ዝመጽእ ቅልጡፍ ምዃኑ ዘጠራጥር ኣይነበረን፣ ግን ታይሚንግ ስፕሪንት ምጅማር ደንጉዩ ስለ ዝጅምር ዝነበረ ታይሚንግ ነቲ ካልኩሌት ገይሩ ካበይ ናበይ ክሃርም ይኽእል ኣብቲ ታይሚንግ ይጋገ ስለ ዝነበረ እዩ። ሕጂ እንታይ ገይርኩም? That problem? Well, first, have less pressure coming into the Tour, and that he could find his own way. And once we had that stage win out of the way, you could see that he started to be calmer. And today also, you know, he's very focused, but he's not panicking. And that sounds very easy. With one win, you don't focus and panic, but that's a big step for a sprinter. That's incredibly important, that you are staying calm, that you're willing to lose a sprint, but you stay calm and focused and find those openings, and they will come. And in that sense, yeah, he's coming at age, and that, of course, with the crashes and the longer periods he was out, he missed also quite some sprints. So he lacked maybe also a little bit more opportunities to sprint and learn this. But last year, I think in his Tour with one third place and a sixth place in Paris, you know. እቲ ሕጂ ብፍላይ ከም ስፕሪንተር ከም ቮላቲስታ እቲ ተመክሮ እቲ ቀዳማይ ዓወት ምርካብ ዓብዪ ኣድቫንቴጅ ዘለዎ ኣብ ሳይኮሎጂ ናቱ። ስለዚ ሞር ትዕግስቲ እናገበረ ዓቕሊ እናገበረ ከም ዘይርበሽ ዘሎን ርግእ ኢሉ ነቲ ኩነታት ትዕግስቲ ገይሩ ዓቕሊ ገይሩ ቦታታት ብኮ ኣብቲ ዓፅዩሉ ዘሎ እውን ተስፋ ከይቆረፀ ኣብ ገለ ክኽፈት ስለ ዝኽእል ዓቕሊ ጌርካ ምፅባይ ተስፋ ዘይምቑራፅ እሱታት ድማ ጋፕስ ይኽፈተሉ ኣለዎ። ሓቂ ኢኻ፣ ኤግዛክትሊ ክንሪኦ ከለና ቢንያም ኣብ ገሊኡ ተዓፅዩ ኣሎ እናበልካ ከላ ናይ 100 ሜትሮ ድዩ ናይ ገለ ክተርፎ ከሎ ብገለ ክፍት ይብል and then he sprints ኣብታ ቦታ እቲኣ ባህ እናገበረ ይዕወት ኣሎ። እዚ ከዓ ነቲ ኮንፊደንስ ናቱን ተመክሮ ናቱን ነቲ ርግኣት ናቱን እቲ ዝርበሾ ዝነበረ እንተዘይተዓዊትካ ኩሉ ግዜ ፀቕጢ ስለ ዘለካ እቶም ካልኦት እዮም ዘለዉ ኣብ ሕጂ ሞር ጸቕጢ ኣለዎም፣ ሞር ምርባሽ ኣለዎም። ስለዚ ቢንያም ግን ካብ ወፂኡ ኣሎ ይብል ኣሎ። ሓንቲ ግን ካብዚ ናይ ኣሰልጣኒኡ ከይረሓቕና ኣብዚኣ ስምዕዋ እስከ። Vision, right? So it's a constant negotiation to keep the rider happy, even if he's tied up, because, you know, he was, let's say, in 2023, he was happy to sign a new 3-year deal, right? So, but now that things are going amazing, you also have to know, okay, I did make that commitment when nobody else wanted me, because 2023 was not a great year for him. So then it's a matter of finding the balance between, okay, what's fair and what can I get somewhere else, and find the middle ground. That's usually how it goes. Well, I hate to make it about money, but these, you know, it's a dangerous sport. And, you know, these, especially if you're a sprinter, and it could end quickly. So you got to bank while you can. So እዚኣ እታ ዘረባ ናይ ብሓቂ እንታይ እዮም ዝብሉ ዘለዉ? ቢንያም ክገብር ከሎ ኮንትራክት ኣብቲ ግዜ እቲ ዝደልዮ ብዙሕ ኣይነበረን፣ ብዙሕ ደረጃ ኣይነበሮን። በት ሕጂ እቲ ኩነታት ኮምፕሊትሊ ተቐይሩ እዩ ዘሎ። ስለዚ ቢንያም ኣስተውዒሉ እቲ ኩነታት፣ እቲ ዕድላት ርእዩ ክጥቀም ከም ዘለዎ። ካልእ እንታይ እዮም ዝብሉ ዘለዉ? እዚ ስፕሪንቲንግ ምስቲ ቅልጣፈ ዝኸዶ ዘሎ እቲ ስፖርት፣ ሎሚ ፅቡቕ ኣለኻ፣ you never know what happens። ብዙሕ ሪስክ ዘለዎ ስፖርት እዩ እዚ፣ ብዙሕ ሓደጋታት ዘለዎ ስፖርት እዩ። ስለዚ I mean ኣነ ስፖርት ካብ ንእስነተይ ስለ ዝከታተል፣ ይፃወት እውን ነይረ፣ ግን ይከታተል ከዓ ስለ ዝኾንኩ፣ ክንደይ ዓበይቲ ታለንትስ እዛ ክለብ እዚኣ ናይ ህይወተይ ክለብ እያ ኢሎም ዝምሕሉለን ዝነበሩ፣ ኣብቲያ እቲ ተፃዋታይ ሓደ ሲዝን ክልተ ሲዝን ሕማቕ ምስ ኮነ ከመይ ገይሮም ከም ዝጉሕፍዎም ክዝክሩ ክትክእሉ ኣለኩም። ስለዚ ክለባት ኮርፖሬሽን ስለ ዝኾኑ መንፈስ የብሎምን፣ ብዛዕባ ሰብ ኣይግደሱን እዮም፣ ብዛዕባ ረብሓ እዮም ዝግደሱ። ስለዚ and I really hope ቢንያም ከምዚ ብስምዒታት ገለ ዘይኮነስ ኣስተውዒሉ ክኸይድ ክኽእል ኣለዎ። ኣብ ከምዚ ደረጃ ከሎ ዘድሊ ስጉምቲ ክገብር ክኽእል ኣለዎ። ብሓፈሻ እዞም ሓደ ሓደ ንቁጠቦም ዘድሊ ስጉምቲ ዝገብሩ ናይ ገንዘብ እዮም ይብሎም። At the end of the day ግን ሓፂር ግዜ እዩ ዘለካ ኣብ ስፖርት። ክሳብ 60 ዓመትካ ኣይኮንካን ትሰርሕ፣ ዝተወሰነ ዓመታት ኢኻ ትሰርሕ። ምስቲ ዘሎ ሪስክን ሓደጋን ገለመለን ኣብ ግምት ኢኻ ዝበለፀ ኣድቫንቴጅስ ክትጥምት ክትክእል ኣለካ። ከምዚ ስምዒት ብኣታችመንት ክህልወካ የብሉን። Just business as usual ክኸውን ክኽእል ኣለዎ። ክለባት ይፈትዋኻ ታለንት ስለ ዘለካ እዩ። ተሓሚቕካ ይጉሕፋኻ እየን። ስምዒት የብለን ንሰን፣ ንስኻ ኢኻ ስምዒት ዘለካ። ስለዚ ኣብ ቢኒ ድማ I really hope እቶም ብቐረባ ክትረኽብዎ ትኽእሉ ፅቡቕ ዝኾነ ምኽሪ ክትህብዎ፣ ከተስድዕዎ ገለ ኣይደልን እየ፣ ግን he has to think ኩሉ ዘለዎ ኦፖርቹኒቲስ እናረኣየ እናመዛዘነ ዘዋፅእ ነገር ክገብር ክኽእል ኣለዎ። ኣለሎ ኩሉ ድማ እቲ ስፖርት ንዝተወሰነ ግዜ ስለ ዝኾነ ኩሉ ግዜ ኣርሒቕካ ምጥማት። ኣቦ እዩ፣ በዓል ሓዳር እዩ፣ ህይወት ኣለዎ፣ መነባብሮ ኣለዎ። ስለዚ እቲ ካሪየር ሎሚ ፅቡቕ ከለኻ ንነዊሕ ነቲ ዕዮኻ ምስ ወዳእኻ ክኾነካ ዝኽእል ፕላን ክትገብር ኣለካ። ስለዚ እዚ ዓይነት ኮንቨርሴሽንስ ነቶም ክለባት እውን ፀቕጢ እዩ። ቢኒ ንበይኑ ስለ ዝዕብልዎ ወይ ገለመለ ክኸብዶ ይኽእል እዩ። መስኪን ወዲ 24 ዓመት ኢና ንዛረብ ዘለና፣ ካብ ኤርትራ ይመፅኡ። ትማሊ ትማሊ 100 ዶላር ኣይነበረካን ክብልዎ ክእሉ እዮም። Of course he's right። ኣይነበሮም እውን ክኸውን ይኽእል እዩ። ኣብ ኤርትራ እዩ ነይሩ። Of course ቢንያም ካብ ሓደ ተራ ፅርግያ ኣይኮነን መፅኡ። 250,000 ናቕፋ ሂቦም ብሽክሌታ ክገዝዎ ካብ ዝኽእሉ ዝነበሩ ስድራ እዩ መፅኡ። ስለዚ he already knows he is somebody። ሳክት ሰብ ኣይኮነን። ግን ስቲል እቲ ንሕና ሓበሻ መሳኪን ስለ ዝኾንና፣ ኤርትራውያን መሳኪን ስለ ዝኾንና፣ እቲ መወዳድርቲ ናቱ ኣብ ካልእ ከምፃልኩም እየ፣ ገሊኦም ክሳብ 4 ሚልዮን 3 ሚልዮን ንዓመት እዮም ዝኽፈሉ። ስለዚ there is no way ኣብዚ እዋን እዚ ቢንያም ካብቲ ኣቨሬጅ ናይቶም ተፃወቲ ንታሕቲ ክኽፈል፣ ኩሉ ኣድቫንቴጅስ ናቱ ክጥቀም ክኽእል ኣሎ። ኢንተርማርሸ ድማ ብጀካ ቢንያም ኣብ ቅድሚት መፂኡ ነታ ክለብ ዝረድኣ ሰብ የለን። ስለዚ እቲ ዘድሊ ኔጎሲዬሽንስ ንሕና ድማ እዚ ንዛረቦ ዘለና ሰብ እውን a little bit pressure ክገብር ክኽእል ኣሎ። ቢንያም መስኪን ስለ ዝኾነ ከይፅቀጥ እውን ንፈርህ ኢና። ማለት ቢኒ ፅቡቕ ዝኾነ ካሪየር ክህልዎ ኣብ ውድድር ከምታ ክለብ ዕድል ሂባቶ ፅቡቕ ዝኸይድ ዘሎ፣ ከምኡ ድማ ጎኒ ጎኑ ድማ ብቁጠባ ኣብ ፅቡቕ ደረጃ በፂሑ ህይወቱ ብፅቡቕ ክኸውን፣ ነቶም ካልኦት ድማ ፅቡቕ ኣርኣያ ክኸውን ኢና ንደሊ። ዕዉት ቢንያም ኢና ንደሊ። ኣብ ብሽክሌታ ጥራይ ዘይኮነስ ብህይወት ዕዉት፣ ኣብ ቁጠባ ዕዉት፣ ኣብ ኩሉ ፀብለል ዝበለ ቢኒ ክኾነልና ኢና ንደሊ። ኣብዚ ድማ ሪሊ እቶም ኤጀንትስ ናቶም እኳ ብቐረባ ይፈልጦም እየ፣ ግን ዋላ ተወሳኺ ኤጀንት ኤርትራዊ እንተዝገብር ነይሩ፣ ሪሊ ንቢንያም ኩሉ እቲ ኣድቫንቴጅስ እናጠመተ ኣብዚ ብፍላይ ኣብቲ ኮመርሻል ካልኦት ስፖንሰርስ ክደልየሉ ዝኽእል ኣብዚ ዝዓበዩ ገለመለ ኤርትራውያን ኣለዉ። ኣብ ስፖርት ዲልስ ገለገለ ብፍላይ ናይ NBA ገለመለ ኣብ ኣሜሪካ ኣለዉ እዮም። ኣብዚ ኮርሶን ክንደናይ ዝኾነ ነዚ ንቢንያም ተቐቢሉ ምስ ካልኦት ብራንድስ ገለመለ ዕድላት ክጥምተሉ ዝኽእል፣ ምክንያቱ ብጣዕሚ ተጠማቲ ሰብ ክኸውን ከም ዝኽእል ይርዳእኒ እዩ። ስለዚ ብኩሉ መንገዲ ቢንያም ንቕድሚት ክመፀሉ ዝኽእል መንገዲ ኤቭሪባዲ ክሕግዝ ዝኽእል ክሕግዞ ኣለዎ። ኣብ ቀረባ ስለ ዘይፈልጦ እምበር ኣነ እውን ኣብ ዝረኽበሉ ብዙሕ ኣድቫይስስ ክቦ ይደሊ እየ። I can't imagine, like you've said, that cycling is bigger than soccer in Eritrea. So I can't imagine the market value for him off the bike. You know, Yeah, no. for a soda or a candy bar or a mobile company or I think right now, you know, financial issues, that's the least of his worries. I mean, he makes good money already, but he's God in Eritrea. It's fine. Biniam Girmay is set for the rest of his days. There's no doubt. I know. I hate. So እንታይ እዮም ዝብሉ ዘለዉ? ብሓፈሻ ቢንያም ኣብዚ እዋን እዚ ብዛዕባ ገንዘብ ብዙሕ ጭንቀት ክህልዎ ኣይክእልን እዩ። ልዕሊ ኩሉ ድማ ካብ ብሽክሌታ ወፃኢ፣ ከምዚ ኣነ ዝብለኩም ፀናሕኩ፣ ካብ ብሽክሌታ ወፃኢ ብዙሕ ተጠማቲ ስፖርተኛ ስለ ዝኾነ፣ ቢንያም ድሮ ብዙሕ ነገራት ኣብ ካልእ ብልጫታት ክረክብ ከም ዝኽእልን፣ ስፖንሰርሺፕ ድዩ ብካልእ መንገዲ ድዩ ብዝተፈላለየ መንገዲ ብዙሕ ዕድላት ክረክብ ከም ዝኽእልን ንቢንያም ድማ ጠጠው ከብሎ ዝኽእል ከም ዘየለን፣ እዚ ድማ ብራንድ ማኔጅመንት ክገብረሉ ዝኽእል፣ ነቲ ናቱ ብራንድ ድዩ ኣብ ከማሊ መርከንዳይዝ ዝበሃል እዚ ክዳውንቲ ድዩ ብናቱ ብራንድ። ቀዳማይ ነገር ንቢንያም ሕጂ ናይ መወዳእታ ኣብነት ክበኩም እየ። ኣባና ኣብ ስዊስ እየ ዝቕመጥ። ኣብ ስዊስ መን ዝበሃል ስፖርተኛ ኣሎ? ምናልባት ትፈልጥዎ እዮም፣ ንስኻትኩም ትፈልጥዎ ትኾኑ ኢኹም። ኣብ ቴኒስ ሮጀር ፌደረር ዝበሃል ነይሩና። ሮጀር ፌደረር ናይ ስዊስ ኣምባሳደር እዩ ዝበሃል፣ ናይ ሃገረ ስዊስ ኣምባሳደር። ዳርጋ ነታ ስዊስ እቲ ዝበለፀ ካራክተር፣ ነታ ኣምባሳደር ናይ ስዊስ እቲ ዝበለፀ ዝበልዎ እዩ። ስለምንታይ? ጠባይ ዘለዎ እዩ፣ ተፈታዊ እዩ፣ ትሕትና ዘለዎ እዩ፣ ብጣዕሚ ንፉዕ ስፖርተኛ ድማ እዩ ነይሩ ኣብቲ ናይ ግራውንድ ቴኒስ ማለት እዩ። So ቢንያም ድማ ልክዕ ከምኡ እዩ ንዓና፣ ካሪዝማቲክ እዩ፣ ተፈታዊ እዩ፣ ሰሓብነት ኣለዎ፣ ብኩሉ መንገዲ ብፀወትኡ ድማ ፍሉይ እዩ። ስለዚ ቢንያም has to be successful, extremely successful ብናይ ኤርትራ ደረጃ፣ ብናይ ኣፍሪቃ ደረጃ። ዋላ ኤርትራ ንእሽተይ ሃገር እዩ፣ ብኣፍሪቃ ደረጃ እዩ ሰክሰስፉል ክኸውን ዘለዎ። ብዓለም ደረጃ እንድዩ፣ ግን ብራንድ ናቱ ኣብ ኣፍሪቃ ፎከስ ዝገበረ፣ ኣብ ኩሉ ሃገራት ዘለዎ ናይ ብሽክሌታ ውድድር ዘለዎ ድዮም፣ ክለባት ዘለዎ ድዮም፣ ካልእ ዘለዎ ድዮም፣ ናይ ቢንያም መርከንዳይዝ ክዳን ድዩ፣ ማልያ ድዩ፣ ቆቢዕ ድዩ፣ ገለመለ፣ really he has to ነዛ ቱር ደ ፍራንስ ምስ ወደ he has to create a team of experts ገይሩ ኣብ ኩሉ ነቲ ብራንድ ናቱ ምስ ካልኦት ዲልስ ገይሩ really kick off ክገብሮ ክኽእል ኣለዎ። ብሽክሌታ ሓፂር እዩ ዕድሚኡ። ናይ ቢንያም ሽምን ብራንድን ግን ንሓዋሩ ክነብር ይኽእል እዩ፣ ንወለዶ ክሰግር ይኽእል እዩ። ስለዚ እዚኣ ውዓል ሕደር ዘድልያ ኣይኮነን። ነዛ ዘላትካ ፌም፣ ነዛ ዘላትካ ዝና ተጠቒምካ ቢዝነስ ናትካ ምስኡ ኣተሓሒዝካ ንሰማይ ክትሰዶ ክትክእል ኣለካ። And I hope ንቢንያም ብቐረባ ትፈልጥዎ፣ ፕሊዝ፣ ከምቲ ንሱ ኣብ ብሽክሌታ ዝኸዶ ዘሎ፣ እቲ ካልእ ተመክሮታት ዘለኩም ዓበይቲ ኮርፖሬሽን ዘለዎም ኤርትራውያን ካብ ስለ ዘሎ፣ help him በቲ የማንን ፀጋምን ኩልና ክንድግፎ ኣለና፣ ፕሮሞት ክንገብረሉ ኢና። እቲ ቢዝነስ ናቱ ምስ መፀ ንሕና እውን ኣብ ሚድያ ስለ ዘለና፣ ስለዚ ናይ ቢንያም ኩሉ ነገር ደስ እናበለና ነፍሲ ወከፍና ከነበርክተሉን ክንሕግዞን ንኽእል ዓውዲ ስለ ዝኾነ፣ እንቋዕ ሓጎሰካ ክብሎ ይደሊ። ንቢንያም ድማ ዘፅብቑ ነፍሲ ወከፍና ንዕኡ፣ ንስድርኡ፣ ንሕብረተሰቡ፣ ንምሉእ ሃገር ዓቢ ኮመርሻል ኣድቨርታይዚንግ እዩ ዝገብረልና ዘሎ ንሕብረተሰብና፣ ንሃገርና። ስለዚ ንቢንያም ዝከኣል ዘበለ ኩሉ ነፍሲ ወከፍና ኣብ ዘለናዮ ዓውዲ በብዝከኣለና ክንሕግዞ ክንክእል ኣለና። እሳያታ ናተይ ለበዋ። ምክንያቱ ንቢንያም ዝሓገዝናዮ ፅባሕ ንግሆ ተገምጢሉ ንነፍሲ ወከፍና፣ ንነፍሲ ወከፍ ንዓና ንደቅና ዓቢ ሓገዝ ክኾነልና እዩ። ስለዚ ቢንያም ክዕወተልና ምናልባት ካብ ክለቡ ክረኽቦ ዝኽእል ኣዝዩ ውሑድ እዩ ክኸውን ዝኽእል ብመንፅር ኣነ ዝረኣየኒ ፖቴንሻል ናይ ቢንያም። ከምዚ ዓይነት ፕሮሚነንት ፊገር ስእልን ተፈታውነትን እንተሃለካ ኮይኑ፣ ካብ ቢንያም ካብ ኮርሶ ክረኽቦ ዝኽእል ውሑድ እዩ። ብካልእ ኮመርሻልነት ናቱ ሽምን ዝናን ተጠቒሙ ዝያዳ ፅቡቕ ዝኾነ ቲም ክሬት ገይሩ ድሕሪ ፑሽ ገይርዎ ግን ፕሮሚነንት ዝኾነ ብጣዕሚ ፅቡቕ ዝኾነ ብራንድ ከጥሪ ይኽእል እዩ። ዋላ ካብ ብሽክሌታ ጠጠው ምስ በለ እውን ንሓዋሩ ናቱ ኣካደሚ ገይሩ ድዩ ናቱ ላይን ኦፍ ኮመርሻል፣ ከምዚ በዓል ማይክል ጆርዳን ረእይዎም። ማይክል ጆርዳን ኣብ ባስኬትቦል ከሎ ሚልዮናት እዩ እትዩ። ሎሚ ግን ቢልዮኔር እዩ። ስለምንታይ? እቲ ጆርዳን ዝበሃል ብራንድ ምስ ናይ ጫማ ናይ ክዳውንትን ጆርዳን ዝበሃል ምስ ናይኪ ዲል ስለ ዝገበረ ቢልዮን ዝትመን ቢዝነስ ኣለዎ። ካልኦት ዋላ ክርስቲያኖ ሮናልዶ ካብ ፒች ካብቲ ሜዳ ዝረኽቦ ውሑድ እዩ። ካብቶም ካልኦት ምስ ካልኦት ዓበይቲ ስፖንሰርሺፕስ ገይሩ ዲልስ ገይሩ ዝገብሮ ዘሎ ኣታዊ፣ ኩላቶም እቶም ዓበይቲ ተወዳደርቲ ረእይዎም። ኩሉ ግዜ ኣብቲ ውድድር ዝረኽብዎ ገንዘብ ውሑድ እዩ። ኣብቲ ኦፍ ካብ በቲ ሽም ናቶምን ዝና ናቶምን ኣብቲ ቢዝነስ ወርልድ ባዕሎም ብዝመርሕዎ ቢዝነስን ምስ ካልኦት ሽርክነት ገይሮም ብዝኸድዎን ድማ ናብ ዝለዓለ ደረጃን ረብሓን እዮም ዝገብሩ። ነዚ ግን ርእሲ የድልዮ፣ ጥበብ የድልዮ፣ ትምህርቲ የድልዮ። ቢንያም ግን ኣይኮነን ክገብሮ ዝኽእል። ቢንያም ፅቡቕ ዝኾነ ቲም ኣብ ጎኑ ክምስርት ክኽእል ኣለዎ፣ ነዚ ክሕግዝዎ ዝኽእሉ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣይኖ ብዙሕ ተዛሪብና ኣለና። ከም ወትሩ ድማ ንኩልና ሓጋዚ ክኸውን ፕሊስ ላይክ ግበሩ፣ ሰፖርት ግበሩ። ቢንያም ኣብ ዘለዎ ድማ ደገፍኩም ኣይተቋርፁ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ላይክ ግበሩ፣ ሰፖርት ግበሩ፣ ኮሜንት ናትኩም ግደፉ። ከም ወትሩ ምዝያ ክገድፈኩም እየ። ቢንያም ሎሚ እንተተዓዊቱ ድማ ሪያክት ክንገብር ኢና።